በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ወለድን ዝኸበርክን አዴታትን ዝኸበርክም አሕዋትን ዝኸበርክን አሓትን እግዚአብሔር ዝፈትወኩም ንስኻትኩም እግዚአብሔር ትፈትዎ ነንሕድሕድኩም ብእግዚአብሔር ፍቕሪ ትነብሩ ናይ እግዚአብሔር ቤተሰብ በእግዚአብሔር ሰላምታ ከመይ ሓዲራትኩም። እግዚአብሔር አምላክ ስሙ ንዘለዓለም ተመስገነ ይኹን። እግዚአብሔር አምላክ ናብዛ ሰዓት እዚኣ ስለ ዘብፅሓና ስሙ ብመላእክት ብደቂ ኣዳም ብሰማይን ብምድርን ተመስገነ። ካብ ጫፍ ናብ ጫፍ ኩሉ ሻብ ዝኸበረ ተመስገነ ይኹን። ፀኒሃ ፀናሕክዎ ለእግዚአብሔር ሰምዓኒ ወተመይጠኒ መዝሙር 40 ቁፅሪ 1 ንእግዚአብሔር ተዓጊሰ ጸናሕኽዎ ንሱ እውን ናባይ ደኒኑ ኣውያተይ ሰምዐ። እዚ ቓል እዙይ ልበ ኣምላክ ዳዊት ተዛረቦ ተነበዮ ዘመስገኖ ምስጋና እዩ። መጽሓፍ ቅዱስ ምዕራፍ መዝሙር 40 ብግእዝ ግን ብግእዝ 39 ናይ ግእዝ ቁፅ መዝሙር ምስ ናይ መፅሓፍ ቅዱስ ይፈላለ እዩ። ብምግእዝ 39 ፀኒሃ ፀናሕክዎ 40 ብፁዕ ዘይልየብ እዩ። መፅሓፍ ቅዱስ 40 ገር ይቕምጦ ፀኒሃ ፀናሕክዎ ለእግዚአብሔር ንእግዚአብሔር ተዓጊሰ ተጸበኽዎ ንሱ እውን ናባይ ደኒኑ ኣውያተይ ሰምዐ። ንመን ተዛሪብዎ ተይልና መጀመርያ ንትሩፋን ተዛሪብዎ። ትሩፋን ዝበሃሉ 10 ነገድ እስራኤል ስልምናሶር ማሪኹ ቶም ክልተ ስለ ዝተረፉ ቶም ክልተ ትሩፋን ይበሃሉ። ዳሕራይ ደሞ ናቡከደነፀር ነቶም ክልተ ማሪኹ ታብኣቶም ዝተረፉ ትሩፋን ይበሃሉ። 10 ነገድ እስራኤል 2 ነገድ ይሁዳ ተማሪኾም ኣብ ባቢሎን ዝነበሩ እስራኤል ካብኣቶም ቶም ወለዶም ሓሊፎም ቶም ደቀሞም ዝተረፉ ደሞ ትሩፋን ይበሃሉ። ቀፂሉ ደሞ ካብ ፋርስ ባቢሎን ወይም ዝወፁ ታብኡ ዝተረፉ ደሞ ትሩፋን ይበሃሉ። ነዚኣቶም ተዛሪብዎም ንእግዚኣብሄር ተዓገስክዎ ንእግዚኣብሄር ተፀበኽዎ ተዓጊሰ ተፀበኽዎ ንሱ ናባይ ደኒኑ ኣብያተይ ሰምዐ። 70 ዘመን ሙሉእ ንእግዚኣብሄር ተፀቢሕዎ ከመይ ምፅባይ ማለት እግዚኣብሄር ከመይ ገርዮም ተፀቢዮም እስራኤል ክማረኹ ከለዉ ሓጢያ ስለ ሰርሑ ጣዓወተ ስለ ዘምለኹ ክትማረኹ ኢኹም 70 ዘመን ክትነብሩ ኢኹም ኢልዎም ዝተስፋ እዚ ሒዞም ወሪዶም ብናቡከደነፀር 25 ቢዮርማዴቅ 22 ብብልጣሶር 33 ክድመር ከሎ እዚ 70 ዘመን ንእግዚኣብሄር ተፀብየዮ። እቲ 70 ዓመት ምስተወደአ ግን እግዚኣብሄር ናብ ዓደይ መሊስኒ ኢሉ ይተዛሪብዎን ንሶ ይነበረን በሰዓት እዚ ግን ብመንፈስ ተገሊፅሉ እዚ ተዛረቡ። ኣብኣቶም ዝቆመ ኣይኮነን እዚ ንዚ ንእስራኤል ትሩፍ ተዘረበ ተይኮነ ንእስራኤል ዘነፍሲ እውን ተዘረበ ንኩላና ክሳብ ዕለተ ምጽዓት ንእግዚኣብሄር ንፅፅበዮ ሰብ ተዛረበሉ ዘመስገነ እዩ። ከመይ ገር እግዚኣብሄር ሰብ ንእግዚኣብሄር ክፅበዩ ብፅባይ ማለት እንታይ እዩ ተይልና ሓደ ሰብ ምስ ሓደ ሰብ ቆፀረ ይገብር ሞ ቆፀሮ ሳብ ዝረኸብ እቲ ሓደ ተጠቃሚ ኣይኮን ከምኡ ዝበለ ሓሃበኒ ኢሉ ክልምን ይኽእል በዚ መዓልቲ በዚ ሰዓት ክበካ እየ ኢሉ ይህቦ ቃሊኣት ወሉ ሳብታ መዓልቲ ስያ ክፅበዩ ኣለዉ። ኣብታ መዓልቲ ሰዓት ከይዱ ተቆፀሩ በቲዝቆፀረሉ ሰዓት ከይዱ ተፀቢዩ ክቕበሎ ይኽእል። እግዚኣብሄር ዝሰርሖ ስራሕ ንጎ ዝሰርሖ ምሸት ምሸት ዝሰርሖ ድሕሪ ሰዓት ኣይሰርሖን ግዜ ገቢሩ ለእግዚኣብሄር
እግዚአብሔር ንጉስ ሰርሖ ድህር ሰዓት ሰርሖ ደሞ ሸ ስለ ዘይሰርሖ ሰዓት ስለ ዘለዎ ኣብቲ ሰዓቱ ክሳብ እግዚአብሔር ይቅር ዝብል ክሳብ እግዚአብሔር ምሕረ ዘውርድ ንሰብ ንእግዚአብሔር ክፀበየ ኣለዎ። ሰብና እግዚአብሔር ክልትዮም ይፀበዩ። ሰብ ምስ ሰብ ዝፀበ ሓደ በይኑ ተፀበ ይኮን ዝፅበዩ ሰባት ክልተ ሰባት እዮም ክኾኑ ዘለዉ። ክልትዮም እዮም ቆፀሮ ክልትዮም ቆፀሮ ክቢሮም ተረኺቦም ዋና ክኸውን ይኽእል። ሓደ ቆፀሮ እንዳኽበረ ሓደ ቆፀሮ ተዘይክቢሩ ደሞ ዋጋ ይብልን ማለት። እግዚአብሔር ንደቂ ሰባት ይፀበዮም እዩ። ንሕና እውን እግዚአብሔር ንፀበየና። እግዚአብሔር ንደቂ ሰባት ክፀበዮም ከመይ ገይሩ ይፀበዮም እንተይልና እግዚአብሔር ንሓጢአተኛ ይፀበዩ ጽድቂ ሳብ ሰርሕ ናብ ፅቡቕ ቦታ ሳብ ዝምለስ እፀንሆ ለኣማሌቅ እስከ ዝፈፀም ሓጢአቱ ዘፍጥረት 16:15 ኣምራውያን ሓጢአቶም ሳብ ዝፍፅሙ ክፅበዮም እየ። ነቲ ሓጢአተኛ ሰብ እግዚአብሔር ይፅበዮ እንታይ ማለት እዩ? ሳብ ዝምለስ ሎሚ ፅባሕ ብድሕሪ ፅባሕ ካብቲ ሕማቕ ስርሑ ክምለስ ሳብ ዝመለስ ኢሉ መዓልቲ ሂቦ ግዜ ሂቦ ሰዓት ሂቦ እዚ ሂቦዎ ሰዓት ሂቦ ተዘይተመሊሱ ግን መዓቱ ደሞ ፍፁም ገይሩ ከወርደሉ ስለ ዝደለን ንሓጢአተኛ ሰብ ስለ ሰለስተ ምንቲ ሰለስተ ቃል ወይ ደሞ ምልክት እግዚአብሔር ይዕገሶኽ ነቲ ሓደ ሓጢአተኛ ብሓት ሓደ ግዝ ታብ ሓጢአቱ ክምለስ ኢሉ ንስሓ ሂቦ ዕድመ ይሂቦ በዚ ተዘይተመሊሱ ፍፁሙ ዋግኡ ፍፁም ክኸውን ሓጢአቱ እቲ እዩ መከራ ዝህቦ መልሲ ዘይብሉ ፍፁም ክኸውን ምንቲ ይፅበዩ ማለት እዩ። ካልኣይ ደግሞ እዚ ሓጢአተኛ እዚ ሕማቕ እንዳሰርሐ እንዳበደለ እንዳተፈየ እግዚኣብሔር ስኽ ኢሉ ዝርኦ ንምንታይ እዩ ተባሂሉ ካብዚ ሓጢአተኛ ሰብ እዚ ዝውለድ ደጊ ሰብ ስለጥዒ ሰብ ስለ ዘሎ ቅኑዕ ሰብ ስለ ዘሎ ይፅበዮም። ኣብ ማቴዎስ ወንጀል ምዕራፍ 13 ትኽርዳድ ምስቲ ስርናይ ምስ ተዘረ ነቲ ክርዳይ ክነቕሎ ፍቐደልና ኢሎሞም ቶም ሰራሕተኛ ነቲ በዓል ገዛ ነቲ በዓል ሕርሻ እንታይ እዩ ዝበሎም? ሓቢሮም ይዕበዩ ክሳብ ዓፂድ ግዜ ሓቢሮም ይዕበዩ። ነቲ ክርዳድ ክንምሕው ኢልኩም ክንፅሂ ኢልኩም ነቲ ስርናይ ክትነቕልዎ ኢኹም ብሰብ ኣዘራረባ እዩ እምበር እግዚኣብሔር ሓጢአተኛ ካብቲ ጻድቕ ሰብ ፈልዩ ምጥፋእ ይኽእል እዩ። እዚ ማለት እንታይ እዩ ዝገብር ዘሎ? ሕማቕ ዘር ተባህለ ሕማቕ ሓሳብ ተንኮል ምፍልላይ ንሰብ ምብዳል ክርዳር ተባሂሉ ትመሰል እቲ ፅቡቕ ሓሳብ ፅቡቕ ስርናይ ደሞ ፅቡቕ ሓሳብ ማለት እዚ እንታይ ኢሉ ክሳብ መኸር ሳብ ዝዓፂድ ሳብቲ ዝዕፀለሉ ግዜ ሓቢሮም ይፅንሑ ሞ ብድሕሪ እዩ ነቶም ዓፀድቲ ስልኢኸ መጀመርያ ትክርዳድ ክዕፀድ ዓፂዶም ናሓዊ ክእትዉ እዚ እንታይ ማለት እዩ? ይፅበዮም ኣሎ ማለት እዩ። ሓጢኣት ሰሪሖም ታብ ሰብ ዝምለሱ እንዳሰረቑ ስኺኢሉ ይርኢ፣ እንዳጥፉ ስኺኢሉ ይርኢ፣ እንዳበደሉ ይርኢ። ያ ረምም ከመዘይሰምዕ ሱኽ ይብል፣ ያ ጎነዲ ከመዘይህብ ደሞ ሱቕ የዘንግል። እግዚኣብሔር ሓያል እዩ፣ እግዚኣብሔር ይዕገስ እዩ። እግዚኣብሔር ሓያል ወመስታግዝ መዝሙር 7:13 እግዚኣብሔር ሓያል እዩ ግን ይዕገስ እዩ፣ ይፀበየና እዩ። ናብ ፅቡቕ ስራሕ ሳብ ንምለስ ይፀበየና እዩ። ሰብ ሓያል እንትበልዎ ትዕግስቲ የብሉ፣ ትዕግስቲ ተለዎ ተልይዎ ደሞ ሓያል ይኸውን። እግዚኣብሔር ግን ሓያል ወመስታግዝ ወያ መፅ መስተ ኩሉ ኣብሔር ኩሉ ሻብ ሓጢአተ የመፅን። እግዚኣብሔር ደቂ ሰባት ብዙሕ ግዜ ተዓጊስዎም እዩ። ቀዳማይ ጴጥሮስ ምዕራፍ 3:9 እንታይ ይብል? እግዚአብሔር ንደቂ ሰባት ይዕገሶም እዩ። ከመይ ገይሩ ዝዕገሶም? ንስሓ ሳብ ዝኣትዉ። ማንም ሰብ ክጠፍእ ስለዘይደልብ እግዚአብሔር ኩሉ ናብ ንስሓ ሳብ ዝኣትዉ ምንተኻትኩም ይዕገስ እዩ። ቀዳማይ ጴጥሮስ ምዕራፍ 3:9 እያ ጎነዲ እግዚአብሔር ነቲ ተዛረቡ ግን ከምቶም ሓደ ሰባት ዝመስሎም ሞት ዝዘንግዕ ይመስሎም እንዳሰረቑ እንዳጥፉ እንዳበድሉ ክርዮም ከሎ ሞት ዝየለ ይመስሎም። ወለተ ሰለ እግዚኣብሔር ግብርተ ትመፅእ ናይ እግዚኣብሔር መዓልተ ግብ ድንገት ትመፅእ እያ። እዚ እግዚኣብሔር ይፀብየና ኣሎ። ቅዱስ ያዕቆብ ግን እንታይ ኢሎም? ኣንተ ምሕዋተይ ክሳብ ምጻተ ክርስቶስ ተዓገሱ፣ ንእግዚኣብሔር ተፀበይዎ። እንታይ እንዳገበርና ኢና ንእግዚኣብሔር ክንፅብ? እግዚኣብሔር ንዓና እንታይ ገበረ? ይትዕገሰና ምሕረት እንዳሃበ እንዳመገበ ጥዕና እንዳሃበ እንዳሰረቕና እንዳጥፋእና እንዳበደልና ኩሉ ስራሕ ሕማቕ እንዳሰራሕና እንዳረኣየ ከም ዘይረኣየ ስኺኢሉ ዝሓልፈልና ዘሎ ምእንቲ ንሳኽናቱ እዩ። እዚ ገርና ተፀቢዩ ተዘይተመሊስና ግን መጠረሱ እንታይ እዩ ዝኸውን? ናፍቲ መጠረስታ ኣብቲ ዓፂድ ግዜ ነቶም ዓፀድ ተልኢኸ ናብ ሓዊ ከእትዎም እየ ተዓፂድም። እግዚኣብሔር ንደቂ ሰባት ብዙሕ ግዜ ተዓጊስዎም እዩ።
ንሰብ ኣተካ ተኣግሶ ወሚ ንሰብ ሶዶም ጎበራ ተኣግሶ ወይ ሕዩ እውን በብሰዓቱ እግዚኣብሄር ይዕግስ። የተዓገሰ ዝሰርሖ ነገር የለን። ንሕና ደሞ ንእግዚኣብሄር ክንዕገሰሉን ልቢ ኣምላክ ዳዊት እንታይ ኢሉ ኣነ ንእግዚኣብሄር ተዓጊሰ ተፀብኽዎ ንሱ ድማ ናባይ ደኒኑ ኣውያተይ ሰሚዐኒ። እግዚኣብሄር ደኒኑ እግዚኣብሄር ምድናን ምቕናዕ ኣለዎ ድዩ ብሰብ ኣዘራርባ ስለተዛረበ እዩ። ነዚ ኣብ ባህርያቆስ እንታይ ኢልዎ ኣኮ ዘወትሎ መለኮት ምድላል ዋእትተርስ ንመለኮት ርእሲ ቅንዕ ሕቆ ደሞ ጉንብሕ ምባል የብሉን። ኩሎ ኢድ እዩ ኩሎ ኢድ ተጨበጠ እዩ። ብናይ ሰብ ኣዘራርባ ግን ሰብ እዚ ስራሕለ ትብሎ እሺ ክገብረልካ ኢሉ ጸሎቱ ናይ ምስማዕ ናይ እሺ ምባል ምልክት እዩ። ደኒኑ ናባይ ሰሚዕኒ ዝብል ዘሎ እምበር ንእግዚኣብሄር ምድናልን ምቕናዓን ነርዎ ኣይኮነን። ንሰብ ንእግዚኣብሄር ይዕገሶ እንታይ ናይና ንዕገሶ መዝሙር 36 ቁፅሪ 34 እንታይ ይብል? ተኣገሶ ለእግዚኣብሄር ተኣገሶ ለእግዚኣብሄር በልምዱ ብትግስቲ ደሞ ተኣገሶ ለእግዚኣብሄር ወእቀፍ ነቶ ንእግዚኣብሄር ተፀበዮ መንገዲ እውን ሓሉ። እቲ መንገዲ ሓልዎ መንገዲ እንታይ ከይበልዖ እንታይ ከሰርቀ መንገዲ ሕሉ ሕጊ ጠብቕ ሓልዎ ኣኽብሮ ማለት እዩ ሓልዎ ሰብ ከይሰተይኮነ ግበር ዝበለካ ግበር ኣይትግበር ዝበለካ ደሞ ከይትገብር ንእግዚኣብሄር ተፀበዮ ብሕጊ ፀኒሕኻ ብሃይማኖት ፀኒሕኻ ምፅባይ ስከመይ ትዕግዝቲ ብትዕግዝቲ ደሞ ኣብ መከራ ግዜ ኣብ ፀገም ግዜ ኣብ ምፍንቃል ግዜ ኣብ ዝኾነ ተፈላለየ መከራ ዝገጠመካ ኣብ ፈተና ግዜ ኩሉ ሃይማኖትካ ጠቢቕካ ክትዕገሰ ኣለካ። ንእሽተይ ክጠሜካ እተሎ ፆም ኣብ ፆም ግዜ ትዕግዝቲ የደሊ ንእግዚኣብሔር ሰዓል ሳብ ዝኣክል ምፅባይ ኣብ መከራ ግዜ ሃይማኖትካ ንኸይትኽሕድ ተኣገሶ ንእግዚኣብሔር ተፀበዮ እዙይ ተገርካ ብሕግን ብኣምልኮትን ፀኒሕኻ ንእግዚኣብሔር ተዓጊስካዮ እግዚኣብሔር ድሞ ኣብ ሽግርካ ግዜ እሸኽብለካ እዩ። እዙይ ዝገበሩ ሰባት ብፁዓት እዮም። ትዕግስቲ ኣብ እግዚኣብሔርን ኣብ ሰብን ብሰብን ብእግዚኣብሔር ተመስገነ እዩ። ቅዱስ ያዕቆብ ምዕራፍ 5 ቁጥር 11 እንታይ ኢሉ ናሰበፅኦም ለኣቦ ኢነ ንነቢያት ንሃዋርያት ንኩሎም ትዕግስቲ ዘለዎም ሰባት ንመስግኖ ኢና ታብኡ ንመን ንኣብነት ንመን ጠቂሱ ንእዮም ወፈድፋደሰ ሰማዕኩም ለትዕግስቶ ለእዮም እዮም ንእግዚኣብሔር ከመይ ኢሉ ከም ተፀበዮ እዮም ንእግዚኣብሔር 10 ደቁ ብሓንሳብ ክመቱ እግዚኣብሔር ውሃበ እግዚኣብሔር ነሳ ኢሉ እንዳመስገነ ተፀበዮ ኩሉ ንብረት ክጠፍእ ከሎ እግዚኣብሔር ኣመስገነ። ኣብ ርእሲ ኣካሉ ዝኩሉ ሕማም ክበር ከሎ እግዚኣብሔር ኣመስገነ እንዳመስገነ ንእግዚኣብሔር ሳብ ምሕረት ዝገብረሉ እግዚኣብሔር ተፀበዮ እግዚኣብሔር ድሞ ምሕረት ኣውረደሉ። እቶም ደቁ 10 ደቁ ቆልዑ ወሊዱ እቲ ንብረቱ ተሃፍቲ ግን ብዕስዊ ኮይኑ ኣካሉ ተመሊስሉ ወዲ 30 ዓመት ወጣት ኮይኑ እዙይ ናይ ምንታይ እግዚኣብሔር ንእግዚኣብሔር ስለተዓገሶ እግዚኣብሔር ደሞ ብዙሕ ሃፍትታት ብዙሕ ስታይገረሉ ወኩሉ ዘተፀፈ ለተግሳፀ እዚኣ ነተቅሰ ሮሜ 15:4 ዝተፃሓፈ መፅሓፍ ኩሉ ንሕና ክንመር ንእግዚኣብሔር ከመይ ግርና ክንዕገሶ ከም ዘለና ንእግዚኣብሔር ከመይ ግርና ክንፅበዮ ከም ዘለና ኣብ ሃይማኖትና ውሽጢ ኣብ ፆሙና ግዜ ኣብ ፀሎትና ኣብቲ ስራሕና ኩሉ ፀገማትን እንዳተፃወርና መከራን እንዳተፃወርና ሓዘን እንዳተፃወርና ኩሉ ሽግር እንዳተፃወርና ንእግዚኣብሔር ክንፅበዮ ኣለና። እግዚኣብሔር ይቕር ሳብ ዝለና እግዚኣብሔር ሳብ ዝመለስ እግዚኣብሔር ኣይዞኹም ደቀይ ሳብ ዝብለና ሎም መዓልቲ ስራሕናዮ ስራሕ ሎም መዓልቲ ክንወልዐ ኣይንኽእልን ብመዓልቱ ብሰዓቱ ሎም መዓልቲ ዝፀሙናዮ ፆም ሎም መዓልቲ ዝሰገድናዮ ስግደ ሎም መዓልቲ ዝመፀስናዮ ምፅዋ ሎም መዓልቲ ዝተዛረብናዮ ዘረባ ፅቡቕ ዘረባ ሎም መዓልቲ ኣይኮና ንረክብ ከም ሃረሳዊ ዘይፀነ ፍሬሃለ ምድሪ ኢ ያዕቆብ 5:7 ላይ ንስኻትኩም ኣቶም ኣሕዋተይ ክትዕገሱ ከለኹም ክሳብ ጌታ ምጽኣት ተዓገሱ። ናይ ጌታ ምጽኣት ማለት ነፍሲ ካብ ስጋ ሳብ ትፍለ ማለት እዩ። ነፍሲ መልኣከ ሞት መፅ ነፍሲ ካብ ስጋ ፈሊ ሳብ ዝወስዳ መላእ ሂወትኩም ክሳብ ትሞት ዶ መጨረሳ ብእምነት ፀኒዕኹም ንእግዚኣብሔር ተዓገዝኩም በቲ ሃይማኖትኩም ፀኒዕኹም በቲ እውነትኩም በቲ ሓቅኹም ፀኒዕኹም ተይተፈናቐልኩም ናብ የማ ናብ ፀጋም ተይበልኩም ግዜ ዝወለዶ ተይበልኩም ብሃይማኖትኩም ፀኒዕኹም ንእግዚኣብሔር ተዓገሰዎ ነዚ ተዓገሰ ለእግዚኣብሔር ወእቀፍ ነቶ ወይ ኣብ ቤከ ከመተረሳ ንሱ ደሞ ከፍከፍ ከብ ዓብየካ እዩ ከልዕለካ እዩ ምድር ክትወርሳ ምእንተይ ሓፍሓፍ ከብለካ እዩ። ከም ሃረሳዊ ዘይፀኒ ፍሬሃለ ምድሪ ሓረስታይ ምድሪ 9 ወርሒ ሙሉእ ምድሪ ኣላሳሊሱ ኣለስሊሱ ዕንጨት ተልዩ ወልዒሉ እብኒ ተልዩ ወልዒሉ ዝግደብ ተልዩ ግድቡ ዝሕኳዓት ተልዩ ኩዒቱ ኣለስሊሱ ሓምለን ሃሰን ብላዕሊ ማይ ብታሕቲ ማይ ጭቃ ኣብ ረግረግ ኣብ ውሽጢ እንዳተሰጠመ እንዳወደቐ እንዳተሰአ ዘርኢ ዘርኡ ሓምለን ሃሰን ሽዑ ፍረ ይበልዕን መዓዘይ ፍረ ዝበልዖ ጥቅምቲ ሕዳር ተሃሳስ እዩ ዝበልዑ ክሳብ ትፈርየሉ ግን እንዳኮለለ ከፍቲ ከይበልዓ ኣራዊት ከይበልዕዋ ፀሓይ ተልይዎ እንደ ፀሓየ
እንደ ሐለው ክሳብ ተፈርዲ ንጉህን ምሸትን እንደ ኸደ ይርያ እግዚአብሔር ደሞ ናይት ድኻሙ ሪሉ ነታ መድሪ ሳዕረብ ቅሉ ቀዳማዊ ሳዕረ መጀመሪያ ሳዕሪ ብድሕሪ ወደ ሃራዊ ሰብረ ብድሕሪ ደሞ ሓድሽ ዕምበባ ብድሕሪ ፈረ ብድሕሪ ደሞ ደሪቁ ኣዝመራ ገሩ ይህቦ ማለት እዩ። እዚ እንታይ እዩ ዝኸውን ዘሎ? ብሓምለ ምልሃሰን ዝዘረኦ መዓዘ እዩ ዝረኽቦ ዘሎ? መስከረም፣ ጥቅምቲ፣ ሕዳር፣ ሸዊት ዝበል መጀመርያ ሸዊት ኣረወን ይበሃል። ኣረወን ማለት ፈለማ ናይ መጀመርያ ቅድሚያ ዝርከብ ማለት እዩ። ኣብዚ ምድሪ ፅቡቅ ዝገበሩ ሰባት ከምቲ ሸዊት ንእሽተይ ንወልዕቲ ኣብ ኣዝመራ ቆሪፅና ከምኡ ንእሽተይ እዩ ዝውሃቦ እምበር እቲ ዋና ኣዝመራ ምስተዓፀደ ተኸልሲሱ ቅዕተ ኣሎ ኣብ ዓውዲ ብድሕሪ ናብ እንጀራ ይኹን ብድሕሪ ናብ መስተ ይኹን ናብ ዝተፈላለየ ምግቢ ገርና ንምገቡ ከምኡ ኣብዚ ዝሰርሐናዩ ስርዒ ኣብ መንግስተ ሰማያት ዋና ተሓጓስ ንረኽቡ ኣብ መንግስተ ሰማያት ኢና ዘለኣለማዊ ዝኸውነ ዝሕጉስ ኣብዚ ምድሪ ዝሰርሐናዮ ዋጋ ንረኽቡ። ሓደሓደ ሰባት ኣብዚ ሰሪሖም ኣብዚ ዝፍደዩ ስለ ዝመስሎም እገለ ፅቡቅ ይሰርሕ ነሩ እንታይ ተጠቂሙ፣ እገለ እዚ ይገብር ነሩ፣ ቤተክርስትያን ከይደሉ ይፀውም ነሩ፣ ዝኩሉ መከራ ክበፅሕዎ እንታይ ተረኪቡ? እዚ ኣይኮነን። ዋጋና ንቅበሎ ከምቲ ሓረስታይ ንምድሪ ዝፅበያ ዝነበረ ጎይታና መድሃኒትና ኢየሱስ ክርስቶስ መፅኡ ነዚ ዓለም ኣሕሊፉ ኣንቱም ተባረኽኩም ደቀይ ንዑ፣ ንዓይልኩም ተሰዲድኩም፣ ንዓይልኩም ተፈናቂልኩም፣ ንዓይልኩም እንዳተጠመኹም እንዳተደፋእኹም ትፅበይሉ ዝነበርኩም ንዓኻትኩም ክብሪ ከወርሰኩም ኢሉ መጨረሻ ግዜ ኢና እስከ ምጽአተ ክርስቶስ ኣቶም ኣሕዋተይ ኣቶም ፍቁራተይ ክሳብ ክርስቶስ ምጽአት ካብ ጎይታ ምጽአት ተዓገሱ፣ ክርስቶስን ተጸበይዎ። ምጽባይ ማለት ብሃይማኖትካ ጸኒዕኻ፣ ብትዕግስቲ ጸኒዕኻ፣ ብፍቕሪ ጸኒዕኻ፣ ብስጋህ ወደሙ ጸኒዕኻ፣ ብንስሐ ጸኒዕኻ ምጽናሕ ማለት ንእግዚኣብሔር ምጽባይ ማለት እዩ። ንሱ መጺኡ ናባና ነፍሲ ታብ ስጋ ሳብ ዝፈልጠ ክሳብታ መጠረሳ ግዜ ንእግዚኣብሔር ክንጽበይ ኣለና። ነዚ ከም ሃረሳዊ ዝብል ቅዱስ ያዕቆብ ንእግዚኣብሔር ተዓጊሰ ተጸብኸዎ። ምዕጋስ ማለት እዚ እዩ። ብትዕግስቲ ማለት ትዕግስቲ ምስ ሰብን ምስ እግዚኣብሔርን ዘራኻኽብ፣ ትዕግስቲ ዘይብሉ ሰብ ብስጋ እውን ኣይጥቀም ብነፍሲ እውን ኣይጥቀምን። ብክልቲኡ ዝጥቀም ግን ትዕግስቲ እትብሉ። ትዕግስቲ ካብቲ ናይ ሃይማኖት ሓደ ዋና ፍረ እዩ። ገላትያ ምዕራፍ 4:5 ቁጥር 22 ናይ መንፈስ ፍረ ካብ ዝበሃሎም ተፀውዑ ትዕግስቲ እዩ። ሃይማኖት ነርዎ ሰብ ትዕግስቲ ዘይብሉ እንተኮይኑ ዋጋ ይብሉ። ሰማዕታት ዋጎም ክረኽቡ ዝኽኣሉ ብትዕግስቲ እዩ። ናብ ሓዊ እንዳተደረበዩ እንዳተኣሰሩ ብመጥሓን እንዳተጣሓኑ በዓል ቅዱስ ጊዮርጊስ ብመጋዝ እንዳተተርተሩ ስግኦም ናብ ሓዊ እንዳተጠበሰ ትዕግስቲ ስለ ዝነበሮም ብትዕግስቲ እዩ። በትዕግስቲ ክሙ ታጠርይዋ ለነፍስኩም ጎይታና መድኃኒትና ኢየሱስ ክርስቶስ ከምህር ከለዉ ሉቃስ 21 ቁጥር 19 በትዕግስቲ ክሙ ታጠርይዋ ለነፍስኩም ነፍስኩም ክተጥርይዋ ትኽእሉ ብትዕግስትኩም። ተዘይተዓጊስና ሃይማኖትና ዋጋ የብሉን። ተዘይተዓጊስና ትዕግስቲ ዘይብሉ ሃይማኖት፣ ፍቅሪ ዘይብሉ ሃይማኖት ዋጋ የብሉን። ሰብ እንዳመፀወተ ትዕግስቲ ዘይብሉ ተኮይኑ እንዳመፀወተ እንዳተፃረፈ ተሂቡ ትዕግስቲ ዘይብሉ ተኮይኑ ዋጋ የብሉን። እንዳፀውመ ትዕግስቲ ዘይብሉ ተኮይኑ ዋጋ የብሉን። እንዳፀለየ ትዕግስቲ ዘይብሉ ተኮይኑ ዋጋ የብሉን። እዚ ደልየ ነረ ለመዓልቲ ዝፀልኽዋ ለመዓልቲ ዝለመንክዋ ለመዓልቲ ዘይተገይራ ተስፋ ቆሪፁ ዝኸይድ ትዕግስቲ ዘይብሉ ሰብ ተስፋ ቆረፅ ይኸውን። ብትዕግስቲ እቲ ምፅባይ ንእግዚኣብሔር ክንፅበዮ ንኽእልስ ብምንታይ ትብል? ብትዕግስቲ ኢና ንፅበዮ። ሰሎሞን እንታይ ኢሉ? ትዕግስቲ መራርያ ትፍርያ ደሞ ጥዑም እዩ፣ ካብ መዓር ንላዕሊ ዝለዓጠዓመ እዩ። ትዕግስቲ ብተዓገሰ ሰባት እግዚኣብሔር ክርኢ ይኽእሎም እዩ። በትዕግስትኩም ታጠረይዋ ለነፍስኩም። እግዚኣብሔር ተዓጊሶም መከራ ይኹን ሓዘን ይኹን ምፍንቓል ይኹን ምእሳር ይኹን ኩሉ ዝበፅሖም ነገር ተዓጊሶም እግዚኣብሔር እዚ እንዳገበሩ ግን ትዕግስቲ ዘይበሎም ሰብ ግን እንዳጉረምረሙ ዝቕበልዎ ተኮይኖም ግን ከም ሌባ ከም ሓጢኣት ከም ሰራቂ እዩ ዝቆፀረሎ እምበር ፅድቀ ይቆፀሩ። ቀዳማይ ጴጥሮስ ምዕራፍ 2:19 እንታይ እዩ ዝብል? ወምንትኑ ኣኮቴትክም እንዘትየገሱ እንዘትገብሩ እኩየ ክፉሕ እንዳሰራኹም ሕማቅ እንዳሰራሕኹም ስትተበደልኩም እንታይ ዋጋ ኣለኩም? ዋጋ ዝህልወኩም እኮ ፅቡቕ እንዳሰራሕኹም ጽቡቕ እንዳተዛረብኩም ሓጢኣት የሰራሕኹም እንዳሃለኹም ሓጢኣት ኣለዎም ተባሂልኩም ትትእሰርዎ ሓጢኣት ኣለዎም ተባሂልኩም ትትድብደቡ ሓሚያ ሓጢኣት ኣለዎም ተባሂል ክፉኣት እዮም ተባሂልኩም ክፉሽም ተወፃልኩም እንተሎ ሽዕ እዩ ምስጋን ክርስቶስን ይሃመበ እንትያኩም ክርስቶስ ጎም ምንታኻትኩም ምሳኻትኩም ንኣኻትኩም ምልክት ንኽሃብ ከምዚ ገር እዩ። ንዑ ተኸተሉ ናቱ ኣሰር ተኸተሉ ኢሉ ስለዚ እንታይ ማለት እዩ?
ትዕግስት ማለት ምጽባይ ማለት ብዕግ ትዕግስት እግዚአብሔር ክንጸበዮ ማለትና ምሕረት ክሳብ ዘወርድ ትዕግስት ሳብ ዝገብር ትዕግስት ዘለዎ ሰብ ኣብ ፈተና ኣብ መከራ ኣብ ስደት ኣብ ኩሉ ትዕግስቲ እግዚአብሔር ተራኽብ ስለ ዝኾነት በዙ ገርናና ንእግዚኣብሔር ክንጸብዮ ንእግዚኣብሔር ተጸብኽዎ ንሱ ደሞ ዓውያተይ ሰሚዕኒ ሽግርና ይፈልጥ እዩ እንታይ ከም ዘድልየና ይፈልጥ እዩ ወዘንበለ ደስኣለ ይውጠን ዘፈቃዱ ኣቐዲሙ እንታይ ከም ዘድልየና ስለ ዝፈልጥ ንሕና ናብ እግዚኣብሔር ትዕግስቲ ሂብና ብሃይማኖት ጸኒዕና ንእግዚኣብሔር ክልምኖ እንዳጾምና እንዳጸለና እንዳተፈቓርና ንሰብ የዋህ ኮይና ንዓና ክድድል ግበረልና ዝደሊ ንሰብ እንዳገበርና ንእግዚኣብሔር ክንዕገሶ ይግባእ ከምቲ እግዚኣብሔር ዝበለና መንገዲ ኣብ ናይ እግዚኣብሔር መንገዲ ፅሒና ክነብ ብትዕግስቲ ብዙሕ ዋጋ ብዙሕ ጥቕሚ ረኺቦም እዮም ቅዱሳን ኣባታት ኣቦታትና ሰማዕታት ብትዕግስቶም ኣድሙኡ ተስፋ እዩ ዝብሎ ብትዕግስቶም እግዚኣብሔርን ዋጋ እግዚኣብሔርን ረኺቦም ንእግዚኣብሔር ዝርከብ ብትዕግስቲ እዩ ትዕግስቲ ዘይብሉ ሰብ ዋጋ ክረክብ ኣይኽእል ናይ መዓል ተሰርሕ ሰብ እኳ ንባዕሉ ክሳብ 6 ሰዓት ክሰርሕ ውዒሉ ኣቋሪፅ ተኸይዱ ዋጋ እይረክብ ክሳብ ምሸት ክሳብ 12 ሰዓት ሳብቲ ተቆፀረሉ ሙሉእ መዓልቲ ተሰሪሑ ግን ዋጋ እዩ ዝኸይድ ይኽእል ሰብ ግን ከምኡ እዩ ሳብ ዕለተ መፅ ተፍታ ዝሞተላ ሰዓት ኣብ መጀመርያ ጀሚሩ ብትዕግስቲ ብሃይማኖት ፀኒዕተ ዘይነሩ ክሳብ ፍርቂ ዕድሚኡ ጻድቕ ነሩ ሳብ ፍርቂ ዕድሚኡ እንዳጸለየ ነሩ ሳብ ፍርቂ ዕድሚኡ ቤተ ክርስቲያን ይመላለስ ነሩ ክሳብ ፍርቂ ዕድሚኡ ካህን ነሩ ክሳብ ፍርቂ ዕድሚኡ ይሰብኽ ነሩ ክሳብ ፍርቂ ዕድሚኡ ቀሺ ነሩ ክሳብ ፍርቂ ዕድሚኡ ጳጳስ ነሩ ፍርቂ ዕድሚኡ ገዲህዎ ተኸይሉ ዋጋ ይረክብ ወሃይምነ እስከለሞት ወክ ኣኪልወት ክሳብ ነፍስን ስጋን ዝፈላለዩ ንስጋ ሳብ ናብ መቃብር ነፍስ ናብ ወደ እግዚኣብሔር ናብ እግዚኣብሔር ሳብ ትኸይድ ሳፍታ ሞት ግዜ ብእግዚኣብሔር ኣሚኑ ንእግዚኣብሔር እንዳተፀበየ ዝፀንዐ ሰብ ንዋግኡ ዝረክብ ንሱ እዩ ኣብ ፈተና ዝፀንዕ ብፁ እዩ ሮሜ 5 ቁፅር 4 ያዕቆብ ግን ምዕራፍ 1 ቁጥር 2 ብፁ ዘይተየግሳ ልእችት ወይገብራ ለሰነቱ ያዕቆብ ንኽፍኣት ንተንኮል ንሕማቅ ነዚ ኩሉ ነገር ካብ ምስራሕ ተዓጊሱ ብትዕግስቲ ፀኒዑ ብሃይማኖት ፀኒዑ ብፍቕሪ ፀኒዑ ብንስሓ ፀኒዑ ብስጋዊ ደሞ ፀኒዑ ዝነብር ሰብ ሰላም ዝገብራ ፍቕሪ ዝሰርሓ ሰብ እዚ ንኡድ ክቡር እዩ እዚ ደሞ ካብ ነቢያት ጀሚሩ ካብ ሃርያት ጀሚሩ ቀፂሉ ጌታችን ኢየሱስ ክርስቶስ ጎይታና መድሃኒትና ኢየሱስ ክርስቶስ ዘምሃረና ትምህርቲ እዚ ዘምሃረና ብትዕግስቲ ኩሉ ነገር ክነብር ስለንኽእል እዩ ብትዕግስቲ መንግስተ ሰማያት ንወርሳ ንኽእል ብትዕግስቲ ስለ ዝኾነ ብትዕግስቲ እዩ ምፅባይ ንእግዚኣብሔር ተፀብኽዎ ማለት ንእግዚኣብሔር ተወሰነ ቦታ ነርዎ ኮይኑ ኣይኮነን ተፍሉይ ቦታ ዝመፅሉ ነርዎታ ኣይኮነን ኣብቲ ዘለናየ ቦታ ኣብ ዝኾነ ቦታ ይኹን ኣብ ገዛና ይኹን ኣብ ቤተ ክርስቲያን ይኹን ኣብ ስራሕ ይኹን ኣብ ዘለናየ ቦታ ብትዕግስቲ ፀኒዕና ብሃይማኖት ፀኒዕና ብፍቕሪ ፀኒዕና ንእግዚኣብሔር ክንፀበየ ከለና እግዚኣብሔር መሳን ኣሎ እዚ እንታይ ይኹን ማለት እግዚኣብሔር ንዓና ይፅበየና እዩ ንሕና ድማ እግዚኣብሔር ንፅበየን እግዚኣብሔር ንዓና ክፀበየና ከሎ ዕድመ ክበና ካሎ ግዜ ክበና ካሎ ንስሓኣትና ናብ ቅዱስ ስጋውና ናብ ክርደሙ በትንስ ዝዳልየ መንግን ተተመሪሕና እግዚኣብሔር ናባና ይምለስ ተመየጡ ኣነ ይትመየጠኩም ተመለሱማ ኣነ እውን ክምለሰኩም እዩ ዝብል ዝኩሉ ዕድመ ሂውና ተዘይተመሊስና ዝኩሉ እናተፀበየና ተዘይተመሊስና ግን እንታይ ኢና ንኸውን ተበደልቲ ኢና ንሕና ኢና ንጉዳእ እዚ ንኸይኸውን ግን ንሕና ትዕግስቲ ንእግዚኣብሔር ክንፅበዮ ይግባእ ፀኒሃ ፀናህክዎ ለእግዚኣብሔር ሰምዓኒ ወተመይጠን ወሰምዓኒ ቃለ ስእለት እየ ንእግዚኣብሔር ተዓጊሰ ፀናሕክዎ ንሱ ደሞ ድንን ኢሉ ዓውያተይ ሰ እንታይ እዩ ዘልየካ ትሽግርካ እንታይ እዩ ኢሉ ሓዘነይ ደቢሱ ሓዘነይ ኣረጋጊኡ እንባይ ሓቢሱ መከራይ ኣወጊዶ ኣጥፍኡ እግዚኣብሔር ይቐር ኢሉኒ ናብ እግዚኣብሔር ምልማድ ናብ እግዚኣብሔር ጸሎት ምግባር ናብ እግዚኣብሔር ምቕራብ ምስ እግዚኣብሔር የተዓረቕ ምስ እግዚኣብሔር መከራ ክመፅእ ከሎ ምንቲ ክልተ ነገር ክመፅእ ይኽእል ሓደ ብሓጢኣትና ካልኣይ ደሞ ሓጢኣት የሰራሕና መከራ ክመፅእ ይኽእል ነዚ ኩሉ ብትዕግስቲ ክንቅበሉ ኣለና ብሓጢኣትና ተመፅኡ ሓጢኣትና እንዳሓሰብና ሓጢኣትና እንዳሓሰብና ክንበኪ ንሳ ክንኣቱ ክንሰግድ ክንፆም ክንሰግድ ይግባአና ብዙ ሓንቲ ሓጢኣት ብዘይብልና መቸም ሰብ ኮይኑ ሓጢኣት ዘይብሉ የለን ሓጢኣት ብዘይንፈልጦ ሓጢኣት መከራ ትመፀ ደሞ እንታይ ንገበር ኣለና ናብር ሓጢኣት ዘይብሎም ሰባት መከራ ዝቕበሉ ብዓልዮም እንታይ ንምንታይ ፀጋ ኣብ ርእሲ ፀጋ ፀጋ ኣብ ርእሲ ክብሪ ክብሪ ንምርካብ ስለ ዝኾነ ንእግዚኣብሔር ክንፅበዮ ኣለና ብምንታይ እንዳመስገና እግዚኣብሔር ይቕር ክብለና እንዳለመና ብትዕግስትን እግዚኣብሔር ክንፀበዮ ኣለና ተዘይኮይኑ ግን እንዳጉረምረምና
ተጸብቆ ንስውን ደኒኑ አውያተይ ሰምዐ እግዚአብሔር አውያትና ሰብሐና ቅዱስ ፈቃድ ይሁንን ወሰዋለ እግዚአብሔር ይቆይ።